ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ መስግን ሰላም ኣለኹ፣ ንስኹም እውን ሰላም ክትህልዉ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ሎማዓንቲ ከዓኒ ሕምባሻ ከመይ ጌርና ብቕልል ዝበለ ንሰርሕ እየ ሒዘልኩም መፅየ ዘለኹ። ብሓደ ሓቢርና ንጀምር። ሕጂ ኣብዚኣ ኣዳልየን ዘለኹ በብሓደ ክገልፀልኩም እየ። ኣብዚኣ ቤኪንግ ፓውደር ኣሎ፣ ኣብዚኣ ነቤቶ፣ ቫኔላ፣ ናይ ኣራንሺ ፅማቕ፣ ሽኮር፣ ጨው፣ ማይ፣ ከምኡውን ሓሩጭ ማለት እዩ፣ 1 ኪሎ ሓሩጭ። እቲ ኣራንሺ ሓንቲ ኣራንሺ እየ ፀሚቀዮ። እቲ ቤኪን 8 ግራም፣ እቲ ቫኔላ እውን 8 ግራም፣ ሽኮር 80 ግራም ተጠቒመ ኣለኹ ኣነ ማለት እዩ። ካልእ ከከም ክስታይና ንጥቀም፣ ከከምቲ ብዝሒ ግን እቲ ናይ እቲ ሓሩጭና ብዝሒ እዩ ዝድርኸና ማለት እዩ። ሕጂ ኣብዚኣ ማሽን እየ ኣዳልየ፣ ማይ ገይረ፣ ደሓር ከዓ ነተን ፀሞቅኮን ኣራንሽና ኣእትየን ኣለኹ። ሕጂ እውን ከምኡ ነቲ ነቢቶ 8 ግራም ነቢቶ እትየ ኣለኹ። ኣብዚ እውን ከምኡ 8 ግራም ቫኔላ ማለት እዩ። ኣብዚኣ ንእሽቶ ማንካ ጨው፣ 80 ግራም ሽኮር፣ ኣብዚ ከዓ 1 ኪሎ ሓርጭ ማለት እዩ። ኣነ ተጠቒመ ኣለኹ። ብሩኻተይ፣ ብምድንጓይ ይቕሬታ ግቡሩለይ ነቶም ሓቲትኩምኒ ዝነበርኩም ማለት እዩ። ሕምባሻ ናይ ኣወዳት ኣርእና ቅልል ዝበለ ዝበልኩምኒ። ከምዚ ማሽን ተልይኩም ሰናይ፣ ተዘይብልኩም ከዓኒ ብኢድኩም ጌርኩም ሓይሊ ስለ ዘለኩም ማለት እዩ፣ ድዕኽ ኣቢልኩም ጽቡቅ ጌርኩም ክሳብ ጽቡቅ ጌሩ ዝሕስየልና ሕጂ ብሓደ ሓቢርና ክንሓሲ ኢና ብሩኻተይ። ክልተ ኩባያ ማይ ተጠቒመ ኣለኹ ኣብዚ ኣነ ኸዓ። ሕጂ ጽቡቅ ገይሩ ሕሲ ክሳብ ዝብለለይ ክጽበ እየ። ከምኡውን እንተፈቲኹሞ ብሩኻተይ ሸር፣ ላይክ፣ ሳብስክራይብ፣ ኮመንቲ ኣይፈለየኒ፣ ምትብባዕኹም ኣይፈለየኒ እንዳበልኩ እየ ብሩኻተይ። ሕጂ ብዚ ከዓኒ ዘይቲ ክጥቀም እየ ማለት እዩ። ክልተ ማንካ ጣውላ ዝኸውን ዘይቲ ተጠቒመ ኣለኹ። ኣብ መወዳእታ ማለት እዩ፣ ጽቡቅ ገይሩ ተሓሲለይ ምስ በልኩ ዘይቲ ኣእትየሉ ኣለኹ። ሕጂ ንእሽተይ ኣለዎ ክሓስየ ጌና ማለት እዩ። ጽቡቅ ገይሩ ጥቕልል ክሳብ ዝብለልና ማለት እዩ። ሕጂ ከም እትርእይዎ ኣለኹም ጥቕልል ኢሉ ማለት እዩ። ሕጂ ከምዚ ኢሉ ኣሎ፣ ይኣኽሎ እዩ። ከምዚ ገይረ ኣብታ ማሽነይ ክገድፎ እየ ማለት እዩ። ኣብኣ ከለኹ ዘይቲ ጥራይ ብላዕሊ ልኽይ ልኽይ ኣቢለ ክገድፎ እየ ክሳብ ዝበኹዓለይ። ከምዚኣ ገይረ ኣልምፅ ኣቢለ ማለት እዩ። ከምዛ ትሪእዋ ዘለኹም ጽብቕቲ ኮይና ተሓስያ ኣላ ማለት እዩ። ሕጂ ሸፊነ ን1 ሰዓት ዝኸውን ክገድፎ እየ። ብዘለና ጽቡቅ ጌርና ጥራይ ንኽደኖ እምበር ዝኾነ ዓይነት መኽደኒ ጌርና ማለት እዩ። ሕጂ እምበኣር ብሩኻተይ ድሕሪ 1 ሰዓት ከዓኒ ከምዚ መሲላትለይ ኣላ፣ ጽብቕቲ ኮይና ቦኺዓትለይ ፈኺሳትለይ ኣላ ማለት እዩ። ሕጂ ንዕኡ ብሓደ ክንሪኦ ኢና። ትሪእዎ ኣለኹም ከምዚ ኢሉ ቡፍ ኢሉ ማለት እዩ። እዚ ቢሕቆ ናይ ሎማዓንቲ ናተይ ቁሩብ ኣለስልስ ኣቢለ እየ። ከምዚ ልስልስ ተኾይኑ ፎኪስ ይኸውን እቲ ሕምባሻና ቁሩብ፣ እቲ ቢሕቆና ሕፍስ ተኢሉ ከዓኒ ትርር ድበለ ድርቕ ድበለ ኮነልና ማለት እዩ። ሕጂ ኣብ ከምዚ ዓይነት ናይ ኦቨንና መስርሒ ተለና ዝኾነ ማለት እዩ፣ ኣብኡ ወረቐት ጌርና ዘይቲ ጽቡቅ ጌርና ክንለኽዮ ኢና ንዕኡ። ሕጂ ድሓር ነቲ ቢሕቆና ኣብኡ ጽቡቅ ጌርና ዝርግሕ ከነብሎ ኢና። እምበኣር ከምዚ ገይረ ጽቡቅ ገይረ ዝርግሕ ኣቢለ ኣለኹ። ሕጂ ክሽልሞ እየ። ንስኹም ከም ደስ ዝበለኩም ጌርኩም ትሽልምዎ ማለት እዩ። ደስ ክብለኩም ከምዚ ጌርኩም ትሽልምዎ ቀሊል እዩ። ትኾነኩም እያ ተስፋ ገብር ነወዳት ማለት እዩ። እምበር ኣነ እኳ ብዙሕ ግዜ ብመጎጎ እየ ዝሕምብሽ። ናይ ኣወዳት ስለ ዝበልኩምኒ ግን ብሩኻተይ ከምዚኣ ገይረ ኣምፂኤልኩም ኣለኹ። ክትፈትውዋ ከዓኒ ተስፋ እንዳገበርኩ ማለት እዩ። ብምድንጓየይ ከዓ ሶሪ ሓቲተ እየ። ሕጂ ከምዚኣ ገይረ ቅልል ዝበለ ገይረ ክሽልሞ እየ። ተስፋ ገብር ጽብቕቲ ክትኮነለይ። ብሓደ ሓቢርና ንሸልማ በቃ ብሩኻተይ። ቀሊል እዩ፣ ግድን ኣይኮነን ከኣ ከምዚ ዓይነት ጌርኩም ክሽልምዎ፣ ደስ ከም ዝበለኩም ጌርኩም ንዓኹም ከም ዝመጸልኩም ወይ ከም ዝጠዓመኩም፣ ኣነ ከም ዝመጸለይ እየ ድገብሮ ዘለኹ። ከምዚኣ ጌርና ኩላ ክሳብ ትሽለመልና ቁሩብ ክንጽበ ኢና ማለት እዩ። ባር ሕጂ ከምዚኣ ኢላ ወዲአ ኣለኹ። ከምዚኣ ትመስል ብ200 ሴንቲግሬድ ማለት እዩ። ን15 ደቂቕ ክሳብ ትበስለለይ ተጸብየ። ከምዚኣ መሲላ ወፂኣላ። ቁሩብ እቲ ብሒቑ ልስልስ ስለ ዝበለ እቲ ሽልማቱ ሃሲሱ ማለት እዩ። እንድሕር ሕፍስ ተቢልና እቲ ብሒቑና ግን ጽቡቕ ሽልማት ክወፀልና ክእል ብሩኻተይ። እምበኣር ከምዚኣ ትርእይዋ ዘለኹም ኣዝያ ዋላ ሕብራ ዋላ ምፍኳሳ ጽብቕቲ ኮይና እያ በሲላ ሃለይ ዘላ። በቲ ጻዕዳ ስለ ዝደረቐት ምቑራስ ኣቢኑ፣ ከምኡ ከዓ ውዑይ ኢደይ ኣንዲድኒ፣ ቀልጢፈ ክቆርሶ ክኣልየ ስለ ዝነበረኒ። ከምዛ ትርእይዋ ዘለኹም ክጽብቕ መዓት እያ፣ ፈኳስ እያ ኮይና በቃ። ዋው ዋው እዩ እምበኣር ትርእይዋ ኣለኹም ብሩኻተይ። ከምዚኣ ኢላ ጽብቕቲ ኮይናትለይ ኣላ፣ ዋላ ብኽልቲኡ ገጽ ጽብቕቲ እያ በሲላትለይ። ዝያዳ ከዓ ንስኹም ደስ ተላትኩም ኣብ ኮመንቲ ጸሓፉ ማለት እዩ። እምበር ከምዛ ትርእይዋ ዘለኹም ኣዝያ ፈኳስ እያ ኮይናትለይ። እምበኣር ብሩኻተይ ሕቶኹም መሊሰ ይኸውን ተስፋ እንዳገበርኩ ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ። ከምኡውን ሸር፣ ላይክ፣ ሳብስክራይብ፣ ኮመንቲ ኣይፈለየኒ እንዳበልኩ እየ ብሩኻት ኣሕዋተይ።